بسم الله بقول مسكول سارو أملاك آمين نيرا بيتسب كمي كنيقم كمي علىكم سلام قتلو بعل ملء تسفاي أبزي حلفة كنيات بزح تسكيجولي تايت لزنبرة بدقبع متسي حسابي ككافلاي كالكون نلومجن ما بجسيد كتكون نتخيل يعدبلك وحساب I don't know how to get a million people involved in anything. Well, let me tell you a secret. No one does when they begin. Ideas don't come out fully formed. They only become clear as you work on them. You just have to get started. You just have to get started. So كافتما بعلمنا دلو أزيوم تقلو تدبهالو سبات تتقاملو أمرات أمام تعب هيوت انتاي مثل رينا لنا نحنا كم حبرة سب كمين أنا حسب أبركتي ولا حدا أبركتت زي بالنسبات كم نكون كون قدما بنفسنا كنسرح زلنا اوكي قدما بنفسنا كنسرح لنا قدمي ناب ملقتي مخاديجن نتوم بتكست بفيديو ب كومنت قالن راغبركم ناي سناي تمنيتكم تلوخ لي زلهم ناي كونغراتيوليشن ملقت تسلي لهم بتعم يمسجن ثانك يو ازياد مسجن كله خملس لزي كل بحر غزي ازيا مسجن እግዚአብሔር ያብረለይ ثانك يو ናይ ናትኩም ብዓብዩ ካብ ቀፂሉ ድማ ናይ ደቅኹምን ደቂ ደቅኹምን ከምኡ ክትርዩ በዓል ሙሉእ ተስፋ ዕላማና ንሲ ሶ ብምቕፃል ኣብዚ ዝሓለፈ 2 ዓመት እግዚአብሔር ረዲና ብጣዕሚ ብዙሕ ሰብ ብዙሕ መቐይር ኣብ ሂወት ክገብር ከም ዘለዎ ክብገስ ከም ዘለዎ ኣብቲ ኪደት ከዓ ንእሽተይ መዓልታዊ እንዳሰርሐ ናብ ዓብ መቐይሮ ናይ ሂወት ኣብነት ክኾነሉ ድኽእል ንደቁ ንደቂ ደቁ ሰረት ከምብረሉ ድኽእል ነገር መቐይሮ ከመይ ገይሩ ክበፅሕ ይኽእል ኢልና ጠሚትና ክንሰርሕ ፀኒሕና ከም ትፈልጥዎ ኣብ ራእይ ክትመፁ እንተረኣኹምኩም ርጥብ ድበለ ኣሰራርዓ ዘለዎ ኣቃወማ ዘለዎ ንነብሲ ወከፍ ሰብ ምሳና ድበፅሐ ናይ ገዛ ርእሱ መቐይሮ ድበፅሐ ከመይ ገይሩ ንኻልእ ሰብ ከምኡ ክህብ ይኽእል ከምዚ ኣብዚ ትሪእዎ ዘለኹም ብምሉኦም እዚኦም ኣብዚ ትሪእዎም ዘለኹም ቅድም ናይ ገዛ ርእሶም መቐይሮ ድገበሩ ገዛ ርእሶም ብድግባእ ደሰጋገሩ በቲ ድበፅሕዎ መቐይሮ ከዓ ንኻልኦት ሰባት ከሰጋግሩ ድልዋት ድኾኑ ድርከብዎ ፕላትፎርም እዩ ነዚ ሰነድ ብምጥቃም ናይ ነብሲ ወከፍ ሰብ ምሳና ደሎ ምሳና ድኸይድ ሰብ ዶክመንት ብምጥቃም ከም ትሪእዎ ዘለኹም ኣብ 10 መዓልቲ ድተቐንሰ ማለት እዩ ዝሕጂ ናይ እዞም ሰባት ገሊኦም መራሕቲ እዮም ድበዝሑ ካብዚኦም 6 ድኾኑ እዮም ኣብ ምቕናስ ድጎዩ ደለዉ we document everything ልክዕ ብስነ ፍልጠት ብፅሑፍ እንዳሰነድና ናይቲ ሰብ መቐይሮ ክንበፅሕ ክኢልና ኣለና ማለት እዩ ሕጂ ገለገለ ካብቲ መቐይሮ ንሪኦ ዘለና ከምዚ ትሪእዎ ዘለኹም ኣዝዩ ንኽትኣምኖ ደሸግረካ ነዊሕ እዋን ከምዚ ኢሎም ክኸዱ ዝፀንሑ ኣብ ሰዓት እዚ ግን ርጥብ ድበለ ናይ ብሓቂ ተስፋ ድህብ ምሻሉ ኣብ ኣዴን ኦፍ ደደይሲ ናይ ብሓቂ ተስፋ ድህብ ዓይነት ኣቃውማ ወይ ጥዕና ሰኒቆም ክኸዱ ክትሪኢ ከለኻ ኣዝዩ ተስፋ ድህብ ነገር እዩ ነብሲ ወከፎም እዚኦም ሕጂ ናይ ገዛ ርእሶም ተመክሮ ንሕብረተሰቦም ከመይ ገይሮም ከገልግሉ ይኽእሉ ብርግፅ መሪፅ ኣምፅኤ ኤክስትሪም ድኾኑ ገሊኦም ናይ ጥዕና ወጥሪ ዝነበሮም ናይ ሕዱር ሕማማት ፀገም ዝነበሮም ናይ ክቱር ክብደት ዝፈጠሮ ፀገም ዝነበሮም ብጣዕሚ ብዙሕ ክተኣምኖ ደሸግረካ መቐይሮ ማለት እዩ ሕጂ this is well and good okay እቲ ሰብ ብማዕዶ ድሪኦ ነዚ ቢፎር and after ስእሊ ጥራይ እዩ ግን ከም ውልቀ ሰባት ነዚኦም ምስ ፈለጥኩሞም እቲ ጥምረት ምስ መፀልና ናይ ብሓቂ እንታይ እዮም ገይሮም ሂወቶም ከምኡ ነገር ክቕየር እንታይ ድሪኽቶም ንኻልኦት ሰባት ንክሕግዙ ከምኡ ብምግባር ነቲ ሰብ ዝጠቕሞ ደለዉ ብዓብዩ ንዕኦም ከንታይ ይጥቀሙ ኣለዉ ነዚታት ክትፈልጡ እንተደኣ ደሊኹም ፕሊዝ ኮንታክት ግበሩና ምክንያቱ እቲ ብድሆ ኮይኑ ደሎ እንታይ ሰብ ብማዕዶ ብቤላቤሎ ምስ በሎ ካብቲ ድኸደ እቲ ድዘረበ እቲ ካብቲ ነቲ ኪደት ድኸዶ ካብቲ ነቲ መገዲ ባዕሉ ድፈልጦ ሰብ እቲ ብማዕዶ ፈሪሑ ድተረፈ ሰብ ዝያዳ የፍራህና ይኸውን ኣሎ ኣብ ክንዲ ከምኡ ድኸውን ግን ነቲኦም ምሳና ክኸዱ ፀንሑ ሰባት ብርግፅ እንታይ እዮም ገይሮም ኣብዚ ደረጃ እዚ ክበፅሑ እንታይ እንድሕር ጌርና ኢና ንሕና ክንበፅሕ ንኽእል ንርአ ማለት እዩ እዚኣ ተቐዳመይቲ መልእኽቲ እያ ካልአይቲ መልእኽተይ ሕጂ ሳመሪ ይመፅእ ንህለ ድበዝሕ ሰብ ናብ ካልእ ዓዲ ሆሊደይ ይገይሽ እዩ ኣበይ ኣለኹም ብዘየገድስ ኣነ ምስ ደቀይ ኮይነ መርዓተይ ገይሻ ኣላ ኣነ ምስ ደቀይ ኮይነ ኣብ ዝደለኽዎ ከተማ ኣብ ሰሙን 3 መዓልቲ ፊት ካምፕ ክንገብር ኢና ምስ ደቅና ኮይና ንሰርሖ ሓደ እቲ ምንቅስቃሳት ንሶም ዝለምድዎ ኦልሬዲ ገሊኹም ኣብ ኩዕሶ ገሊኹም ኣብ ጂምናስቲክ ገሊኹም ኣብ ካልእ ማርሻል ኣርት ገለ ፕሮግራም ይህልዎም ይኸውን ይብርግፅ ግን
اتليست 3 معلت ابسومون كم سدرخونكم كسرحلو تقولوا هوليدي ولا تديكتكم ويا هوليدي وندحر لهم ابي لهم بزي قدس بوتا اي قدسنيو مسارح ددليو ነገር አይኮነን ግዳ ተአተና ክህልወና ኣለዎ ኮንሽስነስ ናህና ንኸምኡ ድጠመት ኣብዛ ሳመርዚያስ እንታይ ሒዝና ኢና ንገዛና ክንምለስ ወይዛ ሳመርዚያም ስተወደእሲ እንታይ ልምድታት ደቅና ኣጥሬም ክምለስ እዮም ኢልና ንሕሰብ እሞ ብሓንሳብ ኮይና ክንሰርሓሉ ንኽእል ፊት ካምፕ የዳሉ ኣለኹ እዚ ፊት ካምፕ ክውን ንክኸውን ኦልሬዲ በባዓዱ ከክልተ ሰብ ሰለስተ ሰብ ሓሙሽተ ሰብ ጥርነፍ ኣለዎ ኣብ ክንዲ ብግሩፕ ኣብ ፓርክ ከይድካ ጥራሕ ድኸውን ግን ላይቭ ክንገብሮ እቲ ዕላማ ኦኬ ኣብ ሎካል ፓርክ ኮይና ድዩ ኣብ ናይ ቆልዑ መዘናግዒ ኮይና ድዩ ብጣዕሚ ሪላክስ ድዩ ፎርሙላ ከምዚ ኮይኖም ቆልዑ ተፃዊቶም ቆልዑ ዓዊሎም ድበሃል ነገር የብሉን the whole point is ንሕና ከመይ ጌርና ምስ ደቅና ቦንድ ንገብር ከመይ ጌርና ናይ ደቅና ሊሚት ንፈልጦ ከመይ ጌርና ንዖም ሓድሽ ድሪት ንሰርዓሎም ብኡ መንፅር ካሱ ጌርና ምስ ፀናሕና እንታይ ክመስል ኣለዎ ኣመጋግቦም ኣብ ጥዕኖም እንታይ ድጋፍ ደልዩ ከዓ ነለሊ ማለት እዩ ነዚ ክንገብር ኣነ ባዕለይ ነለኹ ዶክተር ትኽእል ኣፈወርቂ ብዙሓት ካልኦት ክኢላታት ኣብ ዓውዲ ስፖርት ን ፐርፎርማንስ ዝነጥፉ ኣለዉ ብፍላይ ደቅኹም ቁርብ ግቡዝ ዝበሉ ናብ ናይ ፕሮፌሽናል ስፖርት ገፁ ዝጠመተ ኪደት እንድሕር ኣለዎም ኮይኑ ኢትስ about time you show them support ኣብቲ ናቶም ፓሽን so እዚኣ መልእኽቲ ንፅርት እንድሕር ኮይና በጃኹም ኣብዚኣ 5 ፀሓፉለይ ናብ 5 ሰብ ክተመሓላልፉለይ ካ ይላበወኩም so 2 መልእኽቲ የመሓላሊፈሎም ማዓንቲ ኦኬ ሓደ ነዛ ሳመር እዚኣ ከም ናይ ነጥበ መቐይሮ ጌርና ንውሰዳ ኣብ ራእይ ኮይኖም ደገልግሉ ደለዉ ኣብ ራእይ ኮይኖም ንካልእ ሰብ ድመርሑ ደለዉ ቅድም ከም ዝድረኣኹሞ ናይ ገዛ ርእሶም መቐይሮ ድገበሩ ንነብሶም ብድግባእ ደሰጋገሩ ነቲ ደለዎም ርድኢት ነቲ ደለዎም ኣብቲ ጉዕዞኦም ዝነበሮም ብድሆ ተጠቒሞም እዮም ደሰጋገሩና ደለዉ ነብሲ ወከፍ ኣብ ራእይ ንገብሮ ኪደት ድማ ከም ዝትሪእዎ ደለኹም ርጥብ ብድበለ ብመፅናዕቲ ብስነ ፍልጠት ሰነድ ደለዎ ንብዙሕ ድጠመተ ንነዊሕ ድጠመተ ዓይነት ፕሮግራም ይደለና እዚኣ ተቐዳመይቲ ተኻለይቲ ከዓኒ ፕሊስ ኣብ ቻት 5 ፀሓፉለይ ኢንተረስት እንድሕር ኣለኩም ኮይኑ ክንጅምር ከለና ቅድሚ 3 ዓመት ራእይ ክጅምር ከላ ምስ ደቀይ ኮይነ ቦታ የብልና ናብ ፖላስ ኢና ንነብር ገለ ዝብሉ ዝነበሩ ሰባት ኣብ ክሽነ ኮይና ንሰርሕ ነርና ኢትስ ኦል ኣባውት እቲ መደብ ምስራዕ እቲ ድሌት ምህላው ደኣል እምበሪ ናይ ቦታ ሽግር ኣይኮነ ናይ ግዜ ሽግር ኣይኮነ ናይ ቀረብ ሽግር ኣይኮነ are you ready ደቅኹም ሰረት ክተንብሩሎም ብማዕዶ ደገ ኮይዶም ንፋዓት ኮይኖም ክመፁ ኢና ንደልዮም ንሕና ካብ ገዛኻ ክንድግፎም ንኽእል ዶ ኣብ ገዛ ኮይና ክኾንዎ ድግቦም ክገብርዎ ድግቦም ንክገብሩ ሰረት ኣለዎም ዲ ኦኬ ነዚያ ምእንቲ ንኩላህና ንኩሎም ደቅና ኢንሻአሎ እንተዳ ትዕድል ተዋሂቦም ኣዝዮም ተወዳደርቲ ኣዝዮም ብሉፃት ምዃኑ ኣይጠራጠርን ግን ንሕዞም እንድሕር ኣለና ኮይና ንሕና ኢና ዝተርፉ እንድሕር ኣለዎ ኮይኖም ካባና እዩ ካብ ንህና ድኻም እዩ ነዚኣ ሞ ንወንና ሞ ነዛ ድኻም እዚኣ ንዓኻ ንስራሐላ ሶ ኣብዛ ቻት ፕሊስ 5 ፀሓፉለይ ናብ 5 ሰባት ድማኒ ኣመሓላልፉለይ ሶ ናብ ራእይ ፕሮግረስ ኣካዳሚ ክትመፁ እንድሕር ኮንኩም ሆሊስቲክ ድኾነ ጥዑይ ሕብረተሰብ ክንሰርሕ እቲ ዕላማ ጥዑይ ክብል ከለኹ ፖዚቲቭ ሜንታል ኣቲቱድ ማለት ኣብ ኣጣማምታና ናይ ሂወት እንታይ ክመስል ኣለዎ ኣመራ ተሓሳስባና እንታይ ክኸውን ኣለዎ ብውህደት ከመይ ጌርና ክንመላለስ ንኽእል ገድልና ከመይ ጌርና ሕቑፍ ኣቢልና ቴንክ ዩ ግን እንታይ ተማሂራ ካብዛ ገድሊ እዚኣ ንብሎ ኣብ ክንዲ ኩሉ ግዜ ብኡ ንዕዘምዝን ኣብ ገድልና ሓስብ ሳውንድ ፊዚካሊ ሄልስ ኣካላዊ ብቕዓትና ተወዳዳርቲ ክንከውን ምሻሎ ከምቲ ድግባና ሕጂ ደቂ 32 ደቂ 40 ዓመት ብሽኮርን ፀቕጢ ደምን ኮለስትሮልን ልቡ ዝጠፍኦ ዘመን ንሕና ከመይ ጌርና ቅድም ናህና ኩነታት ንዕሪ ሽዑብ ገዛና ደለዎ ኣብ ፅላልና ዝነብሩ ደቅና ኸ ከመይ ጌሮም ብኡ መሰረት ምዕሩይ ድኾነ ኣእምራ መጋግባን ብዛዕባ ኣካላዊ ብቕዓቶምን ክምርምሩ ይኽእሉ ንሕግዝ ማለት እዩ እታ ሳልሰይቲ ድማ ብተኻእለ መጠን ብእምነትን ብተስፋን ክንመላለስ እዚ ከዓ ካብ ኩሎም ዓይነት ፍርህታት ነፃ ክገብረና ሰብ ከምዚ ክብለኒ እዩ ሰብ ከምዚ ክፀርፈኒ እዩ ከምዚ እንድሕር ተቐይረ ከምዚ ክኸውን ገለ ድበሃል ነገር ገዲፍና ደሓሽና ሰባት ንክንከውን ድሕግዘና እዩ ማለት እዩ ኩሉ ግዜ ብዘይ ድኾነ ዕቃበታት ድብሎ ንሕራሊ ጠመተይ እቲ ድመፅእ ደሎ ወለዶ ኣበየናይ ሰረት ይድረግፅ ደሎ ኦኬ ሕጂ ንሕና ንገብሮ ነገር ንዓና ንክሕሸና ጥራሕ ደይኮነስ ንብድሕር ሕጂ ድመፅእ ደሎ ኪደት ወይ ድንድል ኢና መሳገሪ ወይ ከዓ ዕዳ ኢና መልሾም ንሶም ንዕኡ ክሸፍኑ ህርዲ ክብሉ ማለት እዩ ሶ ከምኡ ኮይኑ ኸውን ዕዳና ብሕጂ ከይከውን ድኽነትና ብሕጂ ከይከውን እንዳኸኣልና ከለና ክንገብሮ ንኽእል ነገር ንግበር ቀለልቲ ድመስሉ ብዙሕ ኢምፓክት ኣለዎም ኣነ ብደቀ ይርአ ኣለኹ ምስቶም ኣብ ራእይ ደለዎ ምሳይ ምስ ደቆም ኮይኖም ዝገብርዎ ነገር ኢና ኣለና እዚ the most effective way ትድበለፀ ኣምር ምስ ደቅካ ቦንድ እንዳገበርካ ምክንያቱ ፍተውዋ ፅልእዋ ኣብ ቤት ትምህርቲ ስለድዎም ፕራይቬት ስኩል ስለድዎም ኣበይ ሰዲድኩሞም ደቅኹም ብዘየገድስ the only person እንኮ ሰብ ንደቅኹም ካባኹም ድበለፁ ክኾኑ ዝምነየሎም ንስኹም ጥራይኹም ኣብ ደገ ምስ ከዱ ኩሉ ግዜ ኮምፒቲሽን እዩ ኦኬ the only place እታ እንኮ ውሕስቲ ትበሃል I don't know መቸም ኩላና ከምኡ ኢና ንሓስብ ንደቅና ፅቡቕ ኢና ንሓስብ ኢለ ድኣምን the only place ደቅኹም ካብቲ ንስኹም ደለኹም ድሓሸ ሂወት ክህልዎም
ካብቲ ንስኹም ትገብርዎ ድበለፀ ኪደትን ናብራን ክህልዎም ዝምንየሎም ንስኹም ጥራይኹም ኦኬ እዚኣ ርድእት ዶ እዚኣ ንሰላም ዓላ ዲና ኦኬ ሶ ሪመምበር ዲስ እንድሕር ከምኡ ኮይኑ ብትምኒ ጥራሕ ኣይትበፅሕን ኢኻ ኦኬ ኣብዚኣ ንእሽተይ መበገሲት ክትኮነን ኢለ ዘንበርኳ ቪድዮ ኣላ እንደገና ፕሌይ ክገብራየ ንሳኻ ናይ ማርክ ዛከርበርግ ድብሎ ሓሳቢ ክንብገስ ኣለና ከምኡ ንሓስብ እንድሕር ኮይና ድተወድእ ኩሉ ንኽእሎ ኩሉ ንፈልጦ ኮይና ይኮንና ክንከይድ ንኽእል እንታይ ዳ listen to this I don't know how to get 1 million people involved in anything. Well, let me tell you a secret. No one does when they begin. Ideas don't come out fully formed. They only become clear as you work on them. You just have to get started. That's it. نجمر. Okay? كل ነገር ክንፈልጦ ኩሉ ነገር ክንመልኮ ኣይንፀበ ስጋዕ ክንዱ ንበፅሕ ክንዱ ንሕር በፅሕና እሞ ገድልውን ኣየድልየናን ሂወቱን ገድሊ ትኸውን ሂወት ገድሊ እያ ብርግፅ ኦኬ እዚ መደብ እዚ ክውን ንክኸውን ናይ ነፍሲ ወከፍ ስድራ ተሳትፎ የድሊ እስኹም እንተ ደኣ ትብገሱ ሃልይኹም ኣብ ጥቓኹም ደሎ ሰብ ከዓ ደትርፈኩም እንድሕር ሃልዩ እንታይ ዝበሃል ዓርኪ ሰባር ነቓዕ ወይ ከዓ ሕማቕ ዕርክነት ንፅቡቕ ልምዲ የጥፍእ እዚኦም ምስላታት ስቕ ኢሎም ድመፁ ነገር ኣይኮኑን ክልተ ነገር ሒዝካ ክትከይድ ኣይትኽእልን ኢኻ ናትኩም ፐርሰናል ሪያሊቲ ትደለኹሞ ክውንነት ናይ ሂወት ክቕየር እንድሕር ኮይኑ ናትኩም ፐርሰናሊቲ ክቕየር ኣለዎ ፐርሰናሊቲ ማለት ድማ ብደፊኒሽን እንታይ እዩ ንስኻ በቲ ትኸዶ ዘለኻ ኪደት በቲ ትመላለሶ ዘለኻ ናብራስ እንታይ ዓይነት ስምዒት ይፈጥረልካ ኣሎ ዕጉብ ዲኻ ሕጉስ ዲኻ ወይስ በኣንጻሩ ሕጂ በቲ ትገበርካዮ ነገር እዩ ስምዒት ድመፀካ ትትገብሮ ዘለኻ ነገር ግን በቲ ትሓስቦ ነገር እዩ ድድረት ስለዚ እታ ምንጪ ኩሉ ነገር ድኾነት ኣምር ኣተሓሳስባና ክንቅይር ክንክእል ኣለና ኣምር ኣጠማምታ ናብ ነገራት ክንቅይር ክንክእል ኣለና ስጋዕ ክንዱኡ ከበድቲ ነገራት ኣይኮኑን እተን ክንገብሮም ድግባአና እንተጌርናዮም ግን ኣዝዩ ርሑቕ ድኾነ ክወስደና እዩ ኣብ ክንዲ ሓፁር ኣብ ክንዲ ሳንኩፍ ድኾነ ነገራት ድማ ንደቅና ድንድል ክነዳልወሎም ኢና ከሰጋገር ድኽእል እግዚኣብሔር ኣቐድሙ ነበረኸትኩኑ ናይ ሎም መልእኽተይ ነዚኣ ትመስል ስለቲ ትገብሩለይ ኩሉ ድጋፍ ኣዝየ የመስግን ኣብ ቀፃሊ መደብና ብሰላም ስጋብ ንራኸብ ምሳኹም ፀናሕኹ ሓውኹም ዶክተር ተኽለ ኣፈወርቄ ብሩኽ መዓልቲ